ኤርትራውያን ስለዚ ሰነፍና በህይወትና ንቅበር ኣለና ሰባት እንተ ብሕማም እንተ ብሓደጋ ኣብ ንኡስ ዕድሚኦም ወይ ዕድመ ምስ ደፍኡ ካብዚ ዓለም ብሞት ከም ዝፍለዩ ባህርያዊ ሓቂ እዮም ቀዳሞት ወለዲ ኣማውታናየ ጸበቐልና ኢሎም ብሕማቕ ከይሞቱን ብድሕሪኦም ንዝተርፉ ጸገም ከይገጥሞም ብዙሕም ስከፉ ትንፋስ ምሕላፍ ንዅሉ ሰብ ፍልሊ እኳ እንተ ዘይብሉ ኣማውታ ግን መልክዕን ዓይነትን ኣለዎ እቲ ምእንቲ ሃገርን ህዝብን ካልኦት ንኽጥዕሞምን ክድሕኑን ፍቱቲ ህይወትካ በጃ እትኸፍሎም እቲ ዝዓበየ ኽብሪ ዝወሃቦ መስዋዕት እዮም ኣብዚ እዋን እዚ ሕልፈትን ሞትን ኤርትራውያን ካብ ንቡር ሞት ወፃኢ ይኸውን ስለ ዘሎ ይሕዝነናን እንታይ ዝኣበስናዮ ሓጢኣት ኣሎ ኢልና ምስ ነፍስና ንማጐትን ሓደ ሓደ እዋን ሞትን ሕሰምን ስለምንታይ እግሪ እግርና ይስዕባን ኣለዋ ኢልና ንሓስብ ኤርትራውያን ደቂ ዓይኒ መዓር ስለ ዘይኮንና ካብ ሞት ከነምልጥ ከምዘይንኽእል ንፈልጥ ኢና እንተኾነ ከም ሰብና ብንቡር ህይወትና እንተ ንስእን ሓለፈ ኻልኦት ኣይምደለናን እቲ ሎሚ ኣብ ኤርትራውያን ዘጋጥምን ዝረአን ዘሎ ዘይንቡር ሞትን ሰዓይን ገሊኡ ብሕማቕናን ብስቕታናን ስለ ዝኾነ ድርብ ሞት እዩ ኤርትራውያን ሰባት ስለ ዝኾንና ስለምንታይ ንመውት ኣለና ንብል የለናን እንተኾነ ኤርትራውያን ን30 ዓመታት ምእንትና ጽንነት ተጋዲልናን ከቢድ መስዋዕቲ ኸፊልናን ክንስና ስለምንታይ ድሕርና ጽንነት ንስደድ ኣብ ባሕሪ ንጥሕል ኣብ ምድረ በዳ ንነቅጽ ኣብ ሰዓትናዮ ቦታ ኣብ ማእሰርቲ ንሳቕን ንሞት ንቃላዕን መልሲ ክንረኽበሉ ንጽገምን ይኸብደናን ካብ ኩሉ ዝኸፍአ ድማ ኣብ ገዛእ መሬትና ሰላምን ክብረትን ሓሪሙና ብዘይ ፍርድን ክስን ብናትና እንብሎም ደቅና ንኣሕዋትናን ንዓመታት ኣብ ጉዳጉዲ ኽንድርበን ንመወዳእታ ዘይብሉ ሰቓይ ንቃላዕና ኣለና እቲ መፍትሒ ኣብ ኢድናን ከሎ ግን ክንፈትሖ ዘይምኽኣልና እዩ ብርግጽ ኤርትራውያን ካብ ካልኦት ኣሕዛብ ንሰቓይ ዝተፈረድና ወይ ዝተረገምና ይኮንናን የግዳስ ሕልፊ ሰብና ብኣደራዕ መግዛእቲ ስለ ዝተበደልና ብራህዋን ልምዓትን ክንድበስ እዩ ዝግባአና ኤርትራውያን ከም ሰብና ዝሰርሕ ኢደ እግሪ ዝሓስብ ሓንጎል ኣለና እቲ ዝዓበየ ጸገም ግን ንመሰልናን ንህላውናን ብጽንዓት ዘይምቅላስናን ተጸዋዊርና ዘይምስማርናን እዩ ቅድሚ ንኻልኦት ምኽሳስን ምስቲ ምሳልን ንሕና እጃምና ኸነበርክት ይግባ ካብ ሰብ ዝደሊ ከም ሰብ እይበሊ ስለ ዝኾነ ሕማምና ንሕና እንተ ዘይፈሊጥናዮ እንተ ዘይፈዊስናዮን ንሓዋሩ ፍታሕ ኣይርከብን እዩ ከምቲ ኣባ ጅጎ ዳጉሻ ይህበካ እምበር ስዋ ጸሚዖ ኣየስተካን እዩ ዝተባህለም እቲ ካብ ጽባሕና ጽነት ብጕጅለ ህግደፍ ኣብ ልዕሌና ዝፍጸም ዘሎ ደረት ኣልቦ ምግሃዝ ሰብኣዊ መሰልን ኣሽከዕላልን ምስጢር ኣይኮነን ጕጅለ ህግደፍ ካብ መረበትና እናመሓወናን እናጽነተናን ስለምንታይና ልምሉማትን ፍርሓትን ኮይናን ነፍስና ንፈትሽ ስደትን ስቕታን ፍታሕ ከም ዘይኮነ ብኣካል ተመልኪትናዮ ኢና ኣብ ሃገርና ዘይከበርናን ዘይጠዓመናን ኣብ ሃገር እንዳማትና ክጥዕመና ይክእልን እዮም ውልቀ መላኺ ኢሳያስ ኣብ ዝሓለፈ 30 ዓመታት ነቲ ለላህ ሞቱ ኤርትራዊ ብማሕዩርን ስደትን ጥሜትን ኩናትን ከም ዝጠፍእ ኣብ ርእሲ ምግባሩ 200 ዘይከፈለ ስድራ ቤቱ ክበጽሕን ዋኒኑ ኸካይድን ኣብ ኤርትራ ከይምለስን ማሕላኻ ፈጢሮም ሳዋ ወሪዱ ሃገራዊ ኣገልግሎት ዘይፈጸመ ኣብ ኤርትራ መሰረታዊ ሰብኣዊ መሰላት ይንፈግ ከም ዝሕየርን ብገንዘብ የቕጽዓን ኣሎም ኤርትራውያን ብስንፍናና ግብራዊ ስጉምቲ ኽንወስድ ዘይምኽኣልና ምስትንፋስና ንቕበር ከም ዘለና ክንግንዘቦ ይግባእ ስረን ሓሞትን ስውኣትና ቀዳሞት ወለድናን ስለ ዝዓጠቕና ብጕጅለ ህግደፍ ተነዓቕናን ተደፊርናን ከም ዘለና ክንኣምን ኣለና ኤርትራውያን ህዝብናን ልእላውነትናን ካብ ጥፍኣት ንምድሓንን ክብርና ንምርግጋጽን እቲ መፍትሒ ኣብ ኢድና ስለ ዘሎ ትብዓትን ሓድነትን የድልየና ኣሎም ሎሚ እንተ ብቕንጣሮ ረብሓ እንተ ብፍርሒ ምስቲ ንኤርትራ ዝዕኑን ንልእላውነትና ኣዋጋ ዕዳጋ ዘእቱ ዘሎ ጕጅለ ህግደፍ ምድጋፍን ምድንጋጽን ጠልመትን ሓጢኣትን እዮም እቲ ዘይቁኑዕ ተግባርና ኸዓ ንዅልና ዋጋ የኽፍለናን የድሜናን ኣሎም ማሰይቱን በሰሉኡን እውን ንመጻእ ወለዶ እሾኽ መርገም ንዘርእን ተመሊሱ ዝወቕሰናን ዘጣዓሰናን ሓድጊ ንገድፍ ከም ዘለና ክፍለጥ ኣለዎም ጕጅለ ህግደፍ ብዘይካ ገንዘብ ምምንዛዕን ክሳብ ዝደልዎ ምሕቋፍን ካልእ እምነት ስለ ዘይብሉ
تتقيمو يدر بيكا اب حسمكا دما ايرد اكان ايت ابا الكان نيوم حرافي قجل لهك دفو الكاملاخ إيساس نوتم كاب محيرن حسم نابرانام ليتم اروبا كساقرو اب ماكلاي بحاريز تحالو لعلي سلستميتن حامسان ايرتراويان انتاي كقبرو خيدوم يلو خمزخ حادومن بتكانا اب ايرترا خيكبرو كم زخل كلومن نايك اربا مرير زخريون اب ايرترا ولاكو اب حقتها مأزيوز سرح قبو منقستاو ارتس زلو سرع باجتن تحتات نتن زخدت المحدرة ننويح عمتات بخيرون كلو من كم منقستنا عدمن هزباو قنبار عالم زير الناس بلو تدنا قستن عدمو قجل لهك دفكن ناوح السعر وقنات مهلاوم قن اتا عالم زي فلتو قد اليوم محيرون دولان قجل لهك دف بقات تان قزا ارقسوم وين نايك اربا بيتسو من مقربو من ارها خيبلو من كلو دحرخن دايت سببا افسدت كوينوم نتي زي قول قلو من زبارو رومن قجل تمليسوم قنبحت اللعك بلولون ني ارتراوان دنبا فتح هواقسون كبتاتنون مرأي عزيو سيجن تريم كمتي ساب اي كلتا نيون جو كبل موتا زبها الدما ازما بكلتا ما قدي زنك راوتون وقنوم زد ميون زلو سسعات مريت مسوقحة بينهم كتس المتوم مخانو كاستبهلو اللوام بيتودد صالح سعيد على حجايم Ay, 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 ay